እግዚኣብሔር ኣምላኽ ይመስገን። እግዚኣብሔር ይመስገን፣ ካብ ዘለናዮ ሓንቲ ግዜ ክንትስእ ኢና እሞ ክንጽሊ ኢና። እግዚኣብሔር ድማ ጽቡቕ ግዜ ክህበና እዩ። ከምቲ ብኣምልኾ ዝባረኸና ከዓ ክባርኸና እዩ። እግዚኣብሔር ይመስገን። ተመስገን እስኪ ንበሎ። እግዚኣብሔር ኣምላኸየ ተመስገን፣ ስለዛ መዓልቲ እዚኣ ተመስገን፣ ስለዚ ግዜ እዚ ተመስገን። ከምዚ ዝበለ ዕድል ግዜን ስለ ዝሃብካና ተመስገን። ኣምላኽ ሰላምና ነመስግነካ ኣለና። ተመስገን እግዚኣብሔር ኣምላኸየ። ጎይታ ሆይ ተመስገን። Thank you, Jesus. ተመስገን። ተመስገን እግዚኣብሔር ኣምላኸ፣ ተመስገን። ናይ እግዚኣብሔር ቃል ክንቀባበል ኩላትና መንፈስና ነነቓቕሕ፣ መንፈስና ንኽፈት። ከምቲ ነምልኾ እግዚኣብሔር ዝደገፈና፣ ቃሉ ክንሰምዕ ድማ እግዚኣብሔር ክረዳና እዩ። መንፈስና ንኽፈትና። እግዚኣብሔር ኣምላኸ፣ ወእስራኤል ኢሉ መጽሓፍ ቅዱስ፣ ንእግዚኣብሔር ኣምላክካ ክትቀባበሎ ተዳሎ ኢሉ ማለት እዩ። መንፈስና ልብና ነዳሉ። እግዚኣብሔር ኣምላኸ፣ ቃልካ ለኣኽ፣ ፈውሰኒ፣ ቃልካ ለኣኽ፣ ኣናግፈኒ፣ ቃልካ ልኢካ ኣለብመኒ። መንፈስ ቅዱስ ጉባኤና ንስኻ ሕጂ እውን እግዚኣብሔር ኣምላኸ ናይ ቃል ግዜ ንስኻ ክትቆጻጸሮ ንጽሊ ኣለና እስኪ ንበሎ። እግዚኣብሔር ኣምላኸ ክትረድኣና፣ ትድግፈና፣ ሓይሊ ቃልካ እግዚኣብሔር ኣምላኸ ክትለቅቕ ብሽም የሱስ ክርስቶስ ጽሊ ኣለኹ። ኢየሱስ። ኢየሱስ። ሃሌሉያ። ናይ እግዚኣብሔር ቃል ከምዚ ኢሉ፣ መዝሙር ዳዊት 43 ቁጽሪ 3 ከምዚ ኢሉ፣ ብርሃንካን ሓቅኻን ለኣኽ፣ ንሳተን ይምርሓኒ፣ ናብቲ ቅድስቲ ኸረንካን ናብ ማሕደራትካን የብጽሓኒ። ረይዋ ቅዱሳን፣ ብርሃንካን ሓቅኻን ለኣኽ፣ ንሳተን ይምርሓኒ፣ ናብ ቅድስቲ ኸረንካን ናብ ማሕደራትካን የብጽሓኒ ኢሉ። ሽዑ ናብ መሰውኢ ኣምላኽ፣ ናብ ኣምላኽ ደስታይን ታሕጓሰይን ክኣቱ እየ። ወኣምላኽ ኣምላኸይ ብበገና ከመስግነካ እየ እናበለ ይቕጽል ማለት እዩ። ብርሃንካን ሓቅኻን ለኣኽ በልዎ እስኪ። ወእግዚኣብሔር ብርሃንካን ሓቅኻን ለኣኽ። ብርሃንካን ሓቅኻን ለኣኽ ናብ ህይወተይ። ክሳገር መታን፣ ክድይብ መታን፣ ብርሃንካን ሓቅኻን እንታይ ግበር? ለኣኽ። ንሳተን ከኣ ኢሉ ይምርሓኒ፣ ናብ ቅድስቲ ኸረንካን ናብ ማሕደራትካን ከኣ እንታይ ይግበራኒ? የብጽሓኒ ኢሉ። ዝተገልጸ ቃል ናይ እግዚኣብሔር እዩ። ናብ ማሕደራት ኣምላኽ ዘእትወካ፣ ናብ ክብሪ ዘእትወካ ዝተገልጸ ናይ እግዚኣብሔር ቃል እዩ። ክበርሃልካ እንከሎ ኢኻ ትናገፍ፣ ክበርሃልካ እንከሎ ኢኻ ሓራ ትኸውን፣ ክበርሃልካ እንከሎ ኢኻ ትሳገር፣ ክበርሃልካ እንከሎ ኢኻ እንታይ ትኸውን? ትናገፍ ማለት እዩ። ስለዚ ዳዊት ተረዲእዎ ነዚ ኢሉ፣ ብርሃንካን ሓቅኻን ለኣኽ። ጎይታ ሆይ፣ ክብሪ ኩሉ ንዓኻ ይኹን። ስለ ዝጸንሐና ናይ ኣምልኾ ግዜ፣ ስለ ዘገልግሉና ኩላቶም ቅዱሳን ነመስግነካ ኣለና። ሕጂ ድማ ናይ ቃል ግዜ ንስኻ ክትባርኾ፣ ንርእሰይን ነዚ ጉባኤን ንዓኻ ኣሕሊፍና ንህብ ኣለና። ተርፈ ሰዓታትና ኩሉ ንስኻ ባርኽ። መንፈስካ ብዘይ ምኽልካል ይምከረና፣ ይገስጸና፣ የጸናንዐና፣ የጽንዓና። ኩሉ ናይ ጸልማት ሓይሊ ብሽምካ ንኣስሮ ኣለና። ጉባኤና ለቒቑ ይኺድ። ከይንሰምዕ፣ ከይነስተብህል ዝኸብሉልና ዘበለ ኩሉ ሓሳባት ብየሱስ ክርስቶስ ምስ ተኣስረ ክኸውን ንጸሊ ኣለና። መንፈስካ ንነፍስና፣ ንስጋና፣ ንመንፈስና እግዚኣብሔር ኣምላኸይ ክገዝኦ ድማ ኣሕሊፍና ንህብ ኣለና። በኢየሱስ ስም ኣሜን። ኮፍ በሉ ቅዱሳን። እግዚኣብሔር ይመስገን። ከመይ ቀኒኹም? ኣነ ምኡዝ ተኸስተ ይበሃል። ኣብዚ ቤተ ክርስቲያን ድማ ይነብር። ዘይትፈልጡኒ እንተሊኹም፣ ካብቲ ቤተ ክርስቲያንና ሒዛቶ ዘላ ናይዚ ዓመት እዚ ጥቕሲ ኣበይና ዘለና እሞ ኤፌሶን ምዕራፍ፣ ብፍላይ ግን ኣብ ጥቕሲ ክንደይና ንጸቅጥ ዘለና? ሓቅኹም፣ ሓደ እውን ክኸውን ይኽእል፣ ሰለስተ እውን ክኸውን ይኽእል። ስለዚ ሰለስተ ከንብባ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ? ተጋደሉ። ከምቲ ብሓንቲ ተስፋ ጽዋዕኹም እተጸዋዕኹም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ እናበለ ይቕጽል ማለት እዩ። ናይ ሎም መዓልቲ ኣርእስቲ ግደ ፍቕሪ ኣብ ብሓድነት ምዕባይ። ክንዳይ እያ ትኸውን ቁመታ እታ ርእስቲ? ዋላ ኣነ ነዊሕ ስለ ዝኾንኩ ነዊሕ ነዊሕ እየ ዝፈቱ። ዝኾነ ነገር ነዊሕ ንውሕ ክብል ኣለዎ። ስለዚ ግደ ፍቕሪ ኣብ ምንታይ? ኣብ ብሓድነት ምዕባይ ማለት እዩ። ኣብ ሞር ኣብኡ ኢና ክንጸቅጥ፣ ግን ናይ እግዚኣብሔር ሓሳብ ንኣና እንታይ እዩ? ብሓድነት ክንዓቢ፣ ብሓድነት ክንጓዓዝ እዩ ማለት እዩ። ኣብዚ ብዙሕ ሕቶ ዘለና ይመስለኒ። ግን እታ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ ትብል ዘላ ሓሳብ ግን ብሓድሽ ትርጉም መጽሓፍ ቅዱስና ይሪኣ ነይረሲ እንታይ እያ ትብል መሲልኩም? ርኢኹማ ትፈልጡ ኮይንኩም፣ ተስፋ ህይወት እዩ ሓድሽ ትርጉም፣ ተስፋ ትፈልጣ ዝኸውን። ነቲ ብመንፈስ ቅዱስ ዝረኸብኩሞ ሕብረት ክትሕልውዎ ተጋደሉ እያ ትብል። እስኪ በልዋ እዚኣ፣ ነቲ ብመንፈስ ቅዱስ ዝረኸብኩሞ ሕብረት ክትሕልውዎ ተጋደሉ። መቸም ሓደ ነገር ሓልዎ እንተ ኢልካ ፍጠሮ ኣይኮነን ዝብለካ ዘሎ። መቸም ሓልዎ ክብለካ እንከሎ ኦልሬዲ እንታይ ዝኾነ ነገር እዩ? ኤግዚስት ዝገበረ ነገር እዩ፣ ዝተዋሃበካ ነገር እዩ ማለት እዩ። ሕጂ ተደልዩ ዘሎ እንታይ እዩ? ክትሕልዎ፣ ኪፕ ክትገብሮ ጥራይ እዩ ማለት እዩ። ናይ እግዚኣብሔር ሓሳብ ካብ ዘፍጥረት ዋላ እንተሪኢኹሞ፣ እግዚኣብሔር ብርግጽ ምፍጣር፣ ምብጃው፣ ምቕራብ፣ ምድላው ናይ መን ግደ እዩ? ናይ እግዚኣብሔር ግደ እዩ። ካብ ዘፍጥረት ንምድሪ እንታይ ኢልዎ? ዕየያን ሓልዋን። ምፍጣር ከ ናይ መን ነይሩ? ኩሉ ነገር እግዚኣብሔር ኩሉ ግዜ ንሱ እንታይ ዝገብሮ? ዘዳልዎን እንታይ ዝገብሮን? ዝፈጥሮን። ናይ ሰብ ግደስ እንታይ እዩ? ሰባኹም ምሳይ ሎም መዓልቲ ኣቕልል እኮ እየ ዝዛረብ ዘለኹ። ምሕላው እዩ። ሓደ ካብቲ እግዚኣብሔር ዝሃበና እሞ ክንሕልዎ ዝብለና ከዓ ሎም መዓልቲ ንምሃሮ ዘለና እንታይ ማለት እዩ? ነቲ ብመንፈስ ቅዱስ ዝተረኽበ ሓድነት ወይ ሕብረት ብማእሰር ሰላም ጌርኩም ክትሕልዎ እንታይ ግበሩ? ተጋደሉ። ሰይ ኣሜን። ኣሜን። ናይ ነዳዲ፣ ናይ ሰባኻይ ነዳዲ ኢልና ተስፋ ይቐዳው። ስለዚ ማይ ሰቲኻ ጥራይ ኣይከውንን እዩ። ስለዚ ራእዩ ቅዱሳን ብዙሕ ነገር እግዚኣብሔር ሂቡና እዩ። እግዚኣብሔር ከዓ ንኣቶም ክንዓዮም፣ ካልቲቬት ክንገብሮም፣ ክንኩስኩሶም፣ ክነዕብዮም፣ ክንሕልዎም ጥራይ ዝደልየና እምበር ዝፈጥሮም ግን መን እዩ? ዘዳልዎም ግን መን እዩ? እግዚኣብሔር እዩ። ሓደ ካብቲ እግዚኣብሔር ዝሃበና ከዓ እንታይ እዩ? ሓድነት እዩ ማለት እዩ። ሶ ንሕና ሕጂ ብሓድነት ክንዓቢ፣ ብሓድነት ክንዓቢ፣ ብሓድነት ክንጓዓዝ፣ ሓድነትና ክንሕሉ እዩ ናይ እግዚኣብሔር ሓሳብ እምበር ሓድነት ክንፈጥር ናትና ስራሕ ኣይኮነን። ኦልሬዲ ዝተሰርሐ ነገር እዩ ማለት እዩ። ኣሜን። ኣበይ ኣበይ ከም ዝበሃል ፎሎው ግበሩኒ ባዕልኹም፣ ኣነ ከይበልኩም ኣብታ ሰዓታ በሉ። እዋ፣ ሕጂ ሓደ ዝገበረና መን እዩ? እግዚኣብሔር እዩ። ብምንታይ ሓደ ገይሩና ጎይታ? ብደሙ፣ ብስጋኡ። እንታይ ገይሩና? ካብ ህዝብን ኣህዛብን ሓደ ገይሩና ማለት እዩ። ስለዚ ሓደ ዝገበረና ኦልሬዲ ካልእ ኣካል እዩ፣ ንሱ ከዓ ጎይታ እዩ ማለት እዩ። ሕጂ ነዚ ሓድነት እዚ ኢና እንታይ ንገብሮ? ንሕልዎ እምበር ኣይንፈጥሮን ኢና ማለት እዩ። ኣሜን። ኣብዚኣ ኸ ኣሕሊፋትኩም ሕጂ። እዋ፣ ኣቱም ሰባት፣ ኣታ ተዝንግዑ ኣለኹም። እዋ። ኣብ ኤፌሶን ኣብ ምዕራፍ 2 ዝዝክሩ ኢኹም ማለት ንህዝብን ኣህዛብን ከተዓርቕ እንታይ ገይሩ? ነቲ ኸልካሊ ቀጽሪ ንሱ ብደሙ እንታይ ገይርዎ ኢሉ? ኣፍሪሱ። ሓደ ዝገበረና እንታይ ኢና ኢልዎ? እሱ ሰላምና ኢልዎ ማለት እዩ። ኣለዉ ብዙሓት ኣብ መጽሓፍ ቅዱስ ክንሕልዎም ዝብሉና። ንኣብነት ሓው መንፈስ ቅዱስ እንታይ ትግበሩ ኢሉ መጽሓፍ ቅዱስ? ኣይተጥፉ ኢሉ። መንፈስ ቅዱስ ሰብ ካበይ ከምፅኦ ይኽእል? እስኪ ሕሰቡ። ባዕሉ ተዘሂብኳስ ካበይ ተምፅኦ መንፈስ ቅዱስ? ቆፅሊ ይኮነን፣ ካበይ ኢኻ ከተምፅኦ እሞ? መንፈስ ቅዱስ እግዚኣብሔር እዩ ዝልእኸልካ። እሱ ባዕሉ ከዓ ኣምላኽ እዩ፣ መንፈስ እዩ ማለት እዩ። ሶ ሕጂ ሓድነት፣ ፍቕርስ ንባዕሉ ብፍቕሪ ኣምላኽ፣ I mean፣ ብመንፈስ ኣምላኽ ፍቕሪ ኣብ ምንታይና ፈሲሱ እዩ እሞ ኢሉ? ኣብ ልብና እንታይ ኮይኑ እዩ እሞ? ሕጂ እውን ብፍቕሪ ምዕባይ፣ ፍቕርኻ ምሕላው እዩ ዘድልየካ እምበር፣ እግዚኣብሔር ኣብ ውሽጥና እንታይ ገይሩ ኣሎ? ፍቕሪ ኣምላኽ እንታይ ገይሩ ኣሎ? ኣፍሲሱ ኣሎ፣ ኣርእዩና ከዓ ኣሎ ማለት እዩ። ሶ ሕጂ እንታይ እዩ ናትና ግደ? ምሕላው እዩ። ኣሜን። ዋይ ዛሕሊ፣ ዛሕሊ ዘለኻ። ስለዚ እግዚኣብሔር ይመስገን። ኣነ ሓንቲ ጥቕሲ ብጣዕሚ ትገርመኒ ጥቕሲ ኣብ ወንጌል ዮሃንስ ክወስደኩም እየ። ወንጌል ዮሃንስ ምዕራፍ 17 ናይ እግዚኣብሔር ሓሳብ ብሓድነት ምዕባይ፣ ሓድነት ምሕላው ምዃኑ ኢና ክንርኢ እሞ፣ ኣብቲ መጀመርታ ድሓር እቲ ግደ ፍቕሪ ኣብዚ ጉዳይ እዚ ከመይ ከም ዝኾነ ኢና ክንርኢ። ግን እስኪ ዮሃንስ ወንጌል ኣምፁልና እስኪ ብሩኻት። እግዚኣብሔር ይባርኩም። ሲነ እንታይ ይብል ኣሎ? ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኦም ጥራይ ኣይኮንኩን ዝልምን ዘለኹ ኢሉ። ቅድሚ እዚ ጥቕሲ እዚ እንታይ ኢሉ ነይሩ ጎይታ? ስለቶም ደቂ መዛሙርቲ ጥራይ እንታይ ይገብር ስለ ዝነበረ እዩ? ይጽሊ ነይሩ ማለት እዩ። ካብ ምዕራፍ 17 ካብ 1 ክሳብ እዛ ግዜ እዚኣ ክሳብ 20 ብዛዕባ መን ይጽሊ ነይሩ? ብዛዕባ እቶም ደቂ መዛሙርቲ ኣብ ኢዱ ዘለዉ፣ እቶም ዝሃብካኒ እንሀለዉ፣ ብጀካ እቲ ሓደ፣ እቲ ጽሑፍ ክፍጸም እቲ ዝጎደለ የለን ኢሉ ብዛዕባኦም ይጽሊ ነይሩ። ሽዑ ንኣና ንሓሰበ ኸ እንታይ ይብል ኣሎ? 20 ንድሕሪት ተመሊስና ማለት እዩ። ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ኢሉ። ልማኖኻ እንታይ እዩ ጎይታ በልዎ። ሕጂ ንቐጽል። 21። ዓለም ንስኻ ከም ዝለኣካኒ ምእንቲ ክትኣምንሲ፣ ወኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ንቐጽል። ብሓድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣካንን ዘፍቀርካንን፣ ከምኡ ንኣቶም እውን ከም ዘፍቀርካዮም ምእንቲ ክፈልጥሲ፣ ንሕና ሓደ ከም ዝኾንና፣ ኣነ ባታቶም ንሳቶም እውን ኣባይ ሓደ ምእንቲ ክኾኑ፣ ኣነ ዝሃብካኒ ክብሪ እንታይ ግበርክዎም? ሃብክዎም። ሶ እታ ብሓድነት ሃይላይት ክትገብሩላ ትኽእሉ ኢኹም፣ ብሓድነት ፍጹማት ክኾኑ ዝብል ዘሎ ቃል ማለት እዩ። ዝገርመኩም ነገር ጎይታ እዩ ዝጽልዩ ዘሎ እዚ ጸሎት እዚ። መልሲ ዝምልሶ መን እዩ ትፈልጡ ዶ? መን እዩ ዝምልሶ ፓስተር? ዝገርም ነገር እዩ። ናይ ኣምላኽ ጸሎት ኣለዎ። ኣምላኽ እንታይ ኣሎ? ጸሎት ኣሎ። ንስኻ ጥራይ ኣይኮንካን ጸሎት ዘለካ ማለት እዩ። ዝበዝሕ ግዜ ንሕና እግዚኣብሔር ክምልሰልና ሓቂ እዩ፣ እግዚኣብሔር እዩ ንዓና ዘድልየና ማለት እዩ። ዝገርመኩም ነገር ኣብዛ ሓሳብ እዚኣ ግን መን ይጽሊ ዘሎ? ጎይታ ሰማይን ምድርን ሓደ ነገር ይጽሊ ኣሎ ናብ ኣቦኡ ማለት እዩ። መልሲ ንኸውን ከዓ መን እዩ? ንሕና ኢና ማለት እዩ። ሎሚ ናይ ጎይታ ጸሎት ኢና እታ ክንገብር ክንምልስ ማለት እዩ። ኣታ ኣሜን፣ ኣንታ ኣሜን ይሕሸኩም። ዕድለኛታት ኣይኮንኩምን ናይ ጎይታ ጸሎት ክትምልሱ? ኣይገርመኩምን? ሓደ ምእንቲ ኾኑ። ሕጂ ሓደ ኮይና እንድሕር ርኢና ጎይታ ጸሎቱ እንታይ ኮይኑ ኣሎ ማለት እዩ? ተመሊሱ ኣሎ ማለት እዩ። ደስ ኣይብሎን? ጸሎትካ ጥራይ ክምለስ እንከሎ ሃሌሉያ ኣይትብል። ጸሎቱ ክትምልስ ከለኻ ኸ እንታይ ይግበር ማለት እዩ? ዝለል፣ ተሓጎስ። ካብዚ ዝዓቢ ዕድል እንታይ ኣሎ? ናይ ጎይታ ጸሎት፣ ናይ ጎይታ ናይ ልቢ ትርታ እንታይ ክትገብር? ክትምልስ እንከለኻ ካብዚ ዝዓቢ ጸጋ እንታይ ኣሎ? ኣይገርመኩምን? ጎይታ ዝጸለዮ ጸሎት ንሕና እንታይ ንገብሮ? ንምልሶ ማለት እዩ። መታን ንሕና ክንምልሶ ከዓ እግዚኣብሔር ኣቦ እንታይ ገይሩ? መንፈስ ቅዱስ ሰዲዱ እንታይ ገይሩና ማለት እዩ? ናብ ሓደ ኣካል እንታይ ገይሩና? ኣጠሚቑና። ቀዳማይ ቆሮንቶስ 12 ቁጽሪ 13 መውፅለይ። እዚ ነገር እዚ ብሓገዝ መንፈስን ብመንፈስን ከም ዝኸውን ከዓ እዚ ጸሎት እዚ ከጽድቆ ጎይታ ከዓ እግዚኣብሔር ኣቦ እንታይ ገይሩ? መሊስዎ እዩ፣ ሰዲድሉ እዩ ማለት እዩ። እቲ ክገብሮ ዝኽእል፣ ክፍጽሞ ዝኽእል ኣካል ከምዚ ኢሉ ቀልጢፈ ከንብቦ እየ። ቀዳማይ ቆሮንቶስ 12 ካብ 12 ከንብቦ እየ። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ከዓ ብዙሕ ክነሱስ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ምስ በለ ከምዚ ኢሉ፣ ኣይሁድ ወይስ ጽርኣውያን፣ ባሮት ወይስ ጨዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና። ሓደ መንፈስ ድማ እንታይ ገበርና? ሰተና። እቲ ስጋ ከዓ ብዙሕ እምበር ሓደ ኣካል ኣይኮነን እሞ እንዳበለ ይቕጽል ማለት እዩ። ግን ሕጂ ረኣይዎ፣ መንፈስ ቅዱስ እዩ እንታይ ዝገብረካ? ናብታ ሓደ ኣካል እንታይ ዝገብረካ ማለት እዩ? ዘጠምቐካ ማለት እዩ። ናብ ኣካል ክርስቶስ እንታይ ይገብረካ? ልክዕ እታ ብዝደሓናላ መዓልቲ እንታይ ንኾን ማለት እዩ? ኩላትና ናብዛ ኣካል እዚኣ እንታይ ንገብር? ንጥመቕ ወይ ንኣቱ ማለት እዩ። ሶ ኦልረዲ ንሕና ሕጂ እንታይ ኮይና ኢና ማለት እዩ? ብመስዋእቲ ናይ የሱስ ክርስቶስን መንፈስ ቅዱስ ድማ መጺኡ ዳግም ልደት ምስ ወለደና ናበይ ኣቲና ኣለና? ናብ ሓደ ኣካል፣ ንሳ ኸዓ ኣካል ክርስቶስ ተኾይና ኣለና ማለት እዩ። ሓደ ኮይና ኣለና ማለት እዩ። ሕጂ እዚ ሓድነት እዚ ኢና ከነቐጽል ወይ ከዓ ክንሕሉ እምበር፣ እቲ ብምሉእ ስራሕ ተገይርዎ እግዚኣብሔር ሰሪሕዎ እዩ ማለት እዩ። ሶ ልዕሊ ኩሉ ግን ክጸቕጡላ ደልየ ዘለኹ ናብቲ ቀንዲ እቲ ፓስተር እንታይ ኢሉ ብቐዳማይ፣ ቀመም ናይ ብሓድነት ምዕባይ ሓንቲ እንታይ እያ ተማሃርና ነርና ብቐዳማይ? ትሕትና። ሎሚ ኸዓ ካልኣይቲ ቀመም ማለት እዩ። ሲናመም ዶኹም ክትብልዎ፣ ዋላ ቀፊር ድዩ? በቲ ኮይኑ፣ በቲ ኮይኑ ክትርእይዋ ኢኹም ማለት እዩ። ቀንዲ ግን ኣነ ደልየ ዘለኹ ራእዩ ትምህርቲ ስለ ዝኾነ እየ ሪላክስ ኮይነ ዘብል ዘለኹ። እቲ ሰዓት ዳ ከምኡ ይገብሮ እምበር ኣነስ ሪላክስ እገብር ኣለኹ፣ እግዚኣብሔር ይመስገን። ሆፕፉሊ ይሕግዘኒ ይኸውን እቲ እንታይ ሽሙ ይርእዩ ማለት እዩ። ኣይኮነን ዳዊቶ? ሆፕፉሊ ይሕግዘኒ ይኸውን። ራእይዎ ሕጂ ናይ ሎም መዓልቲ ቀመም እንታይ እዩ? ግደ ፍቕሪ ኣብ ብሓድነት ምዕባይ ዘለዎ ታራ ኢና ክንርኢ ማለት እዩ። ብቐዳማይ ከ እንታይ ነይሩ? ትሕትና እዩ ነይሩ ማለት እዩ። ቀንዲ ግን ክትርስዕዋ ዘይደለኹ እታ ናይ ዮሃንስ ወንጌል ማለት እዩ። ኣነ ብሓድነት ክነብር ከለኹ ናይ ጎይታ ጸሎት እንታይ ዝገብር ዘለኹ? ዝምልስ ዘለኹ። እስኪ በልዋ፣ ኣነ ምስ ኣሕዋተይ ብሓድነት ክነብር ከለኹ፣ ዋ፣ ካሕሳይ ትብል የለኻ፣ ንርእየካ ኣለኹ። በል። እዋ፣ ርእየካ እንዴ። ራእይዎ ሕጂ። ኣነ ምስ ኣሕዋተይ ብሓድነት ክነብር ከለኹ፣ ብሰላም ክነብር ከለኹ፣ ናይ የሱስ ክርስቶስ፣ ናይ ጎይታይ ጸሎት እንታይ ዝገብር ዘለኹ? ዝምልስ ዘለኹ። ዝዓበየ ነገር እዩ። ብእውነት ብጸጋ ምግልጋል ኣይኮነን ዓብዪ ነገር፣ ብሓድነት ምቕጻል እዩ ብዓብዪ ነገር። ዝዓበየ ነገር እዩ። ብፍቕሪ ምምላስ እቲ ዝዓበየ ነገር እዩ። ሕጂ ግና ኢሉ ቀዳማይ ቆሮንቶስ 13፣ ዝዓበየ ነገር፣ ዝበለጸ ነገር እንታይ ክገብረኩም እየ? ክነግረኩም እየ ኢሉ። ንሳተን ከ እንታይ እየን ኢልዎ? እምነት፣ ተስፋ፣ ፍቕሪ። ካብዚኣተን ትበልጽ ግና እንታይ ኢልዎ? ፍቕሪ ኢልዎ። ሰብ ዓብየ ኢሉ፣ ማቹር ገይረ ኢሉ እንተሓሲቡ ወይ ክሓስብ እንተልይዎ፣ ብሰላም ክነብር ምስ ከኣለ ጥራይ እዩ ማለት። ሰይ ኣሜን። ዋ፣ እቶም ሰባት ብእውነት እየ ዝብለኩም ዘለኹ። ብጣዕሚ ሕጉስ ክትብሉ እንተልይኩም ማለት እዩ፣ ብሓድነት ምስ ኣሕዋትኩም ክትኮዱ ኣብ ዝኸኣልኩምሉ እዋን፣ ወይ እዚ ነገር እዚ ኣብ ዘማዕበልኩምዎ ግዜ እዩ ማለት እዩ። ብፍቕሪ ክትመላለሱ ክኢልኩም፣ ኢንጆይ ዩር ላይፍ። ካብዚ ዝዓቢ ጸጋ፣ ካብዚ ዝዓቢ ዕብየት፣ ካብዚ ዝዓቢ ማቹሪቲ የለን። ብይቕረታ ክትመላለሱ ክኢልኩም፣ ብስራት ኣለኒ ማለት እዩ። ኮንጉራ ናይ መጨረሻ ክትዓብዮ ዘለካ ናብዚ ጥራይ እዩ። ጸጋ እሞ ንግሆ እዩ ዝወሃበካ። ጸጋ ንግሆ እዩ ዝወሃበካ። ምስ ዓበኻ ይኹን ንኽትዓቢ እዩ ጸጋ። ናብዚ ንኽትዓቢ እዩ ጸጋ ዘድልየካ። ሶ ብጸጋ ምግልጋል ኣይኮነን ምዕባይ ዝበሃል ማለት እዩ። ናብ ፍቕሪ ምዕባይ፣ ናብ ሓድነት ምዕባይ፣ ናብ ትሕትና ምዕባይ ንሱ እዩ። እቲ ዝዓበየ ጎል ንሱ እዩ። ንሳቶም መሳርሕቲ እዮም። ከም ማርቴሎ ባዴላ በልዎም ማለት እዩ። ከም መሳርሕቲ ህንፃ መስርሒ እዮም እምበር፣ ንኣና ዝሰርሑ እዮም እምበር፣ ንሳቶም ኣይኮኑን እቶም ጎል ማለት እዩ። ብእውነት እየ ዝብለኩም ዘለኹ፣ መጽሓፍ ቅዱስ ከምዚ ኢሉ፣ ቀዳማይ ዮሃንስ ምዕራፍ 3፣ ንሕና ንኣሕዋት ነፍቅሮም ኢና እሞ ኢሉ፣ ካብ ሞት ናብ ህይወት ከም ተሳገርና በዚ እንታይ ንገብር ኣለና? ብስራት ኣለና ሎም መዓልቲ ማለት እዩ። ንኣሕዋትካ ተፍቅሮም ዲኻ? ንስኻ ካብ ሞት ናብ ህይወት እንታይ ኮንካ ኣለኻ? ተሳጊርካ ኣለኻ። ኦ ማይ ጋድ፣ ኣነ ብጣዕሚ እያ ትባርኸኒ ማለት እዩ። ብጣዕሚ ትባርኸኒ ጥቕሲ ተልዩ ንሱ እዩ። ንሕና ንኣሕዋት ነፍቅሮም ኢና እሞ ካብ ሞት ናብ ህይወት ከም ተሳገርና በዚ እንታይ ንገብር ኣለና? ንፈልጥ ኣለና ኢሉ። ኧረ በለው። ጎይታ ኣጋንንቲ ኣውፂኦም ምስ መፅዎ እንታይ ኢሎም? ስምኩም ደኣ ኣብ መዝገብ ህይወት ተሓጎስ እምበር በዚ ጥራይ ኣይኮነን ኢሉ። ጽቡቕ ነገር ኮይኑ ኣይኮነን ካልእ መዓልቲ ስለ ነብሎ ማለት እዩ። ግን ብምልኦም ግን ናብዚ ንኸብፅሑና እዮም። ኣብዚ እንተዘይብፂሖምና ስራሖም ዘንጊዖም ኣለዉ ማለት እዩ። ስለዚ ኣነ ምስ ኣሕዋተይ ብሰላም ክነብር ከለኹ ናይ ጎይታ ጸሎት እየ ዝምልስ ዘለኹ ኢልኩም ክትሕጎሱ፣ እዚኣ ሃይላይት ግበሩላ ኣብ ህይወትኩም ማለት እዩ። ኩሉ ግዜ ማለት እዩ። ንጎይታ ክነሐጉሶ ንደሊ ዶ? ሓንቲ ካብኣት እንታይ እዩ? ብሰላም ምስ ኣሕዋትካ ምንባር እዩ ማለት እዩ። በቃ። ኣምላኽ ይመስገን፣ እዚ ሓደ ካብቲ ኣገዳሲ ነገር እዩ። ካልእ ግን ብምንታይ ኢና ሓደ ኢና ኢልና ነርና፣ ግን ብምንታይ ኢና ኣብዚ ጠቒስዎ ኣሎ። ዝገርመኩም ነገር ኤፌሶን ምዕራፍ 4 ካብ 3 ክሳብ 4 ከንብቡ እሞ ረእይዎ። ብፍላይ ብሓንቲ ተስፋ ኢኹም እተጸዋዕኹም ትብል ቃል ኣላ። ኩላትና እዞም ብጎይታ ዝኾንና እንታይ ኢና ማለት እዩ? ተስፋና እንታይ እዩ? ክንደይ እዩ? በበይኑ ድዩ? ክንደይ መንግስቲ ኣለና? ክንደይ ተስፋ ኣለና? ክንደይ ጎይታ ኣለና? ክንደይ ኣቦ ኣለና? ክንደይ ጥምቀት? ክንደይ እምነት? እዚ ብምሉእ እንታይ ዝገብረና እዩ? ሓደ ዝገብረና እዩ። በቃ ተወዲኡ። ንስኻ ትኹዕቶ ትቑፍሮ ሓድነት ክተምፅእ ጉድጓድ የለን። ጎይታ ሓደ ዝገብረና ጎይታ እዩ። ንጎይታ ዘላትና እምነት እዩ። ብስም ጎይታ ተጠመቕናዮ ጥምቀት እዩ። ናብ ኣካል ክርስቶስ ዘእተወና መንፈስ ኣብ ኩላትና ስለ ዘሎ፣ ሓደ መንፈስ ሰተና ስለ ዝኾነ፣ ንሱ እዩ ሓደ ዝገብረና ማለት። እዚ ዘይብሉ ሰብ የለን ኣብዚ ማእኸልና። ሰው ሓደ ዘይንኾነሉ መንገዲ በቃ ተወዲኡ እኮ። ዋላ ሓንቲ የድለይካን ሕጂ ማለት። ሓደ ንክትከውን ትገብሮ ነገር ዋላ ሓንቲ የለን። ሓደ ኢና። ብምንታይ? ሓደ መንፈስ ስለ ዝሰተና፣ ሓደ ጎይታ፣ ሓንቲ ጥምቀት ስለ ተጠመቕና፣ ሓንቲ እምነት፣ ሓንቲ ተስፋ እንታይ ስለ ንገብር? ሓደ ኣቦ። ኣሜን። ኣሜን። ስለዚ እዚ ብምሉእ ኣብዚ እንሀለ ጽሒፎ ኣሎ። ኣነ ኣይኮንኩን ዝብል ዘለኹ ማለት እዩ። ሓደ ስጋ ዝብሎ ዘሎ ብኡ ሓደ ኣካል ማለት እዩ፣ ኣካል ክርስቶስ ማለት እዩ። ኣብ ሓንቲ ኣካል ኢና ዘለና። መንግስትና እውን ሓንቲ እያ፣ እነገልግሎ ኣምላኽ እውን ሓደ እዩ ማለት። እዚ ኩሉ እዚ ባዕሉ ብጎይታ ምስ ኮንና ኣውቶማቲካሊ ዝኾነ ነገር እዩ። ስለዚ ዋላ ሓንቲ የለናን እዩ፣ ንሕና ንገብሮ ነገር ዋላ ሓንቲ የለን። ኣምላኽ ይመስገን። ካብዚኣተን ግን እታ ቁልፊ ዝኾነት ነገር ከዓ፣ ከምዚ ኢሉ ኣብ ቁፅሪ 2 ብፍላይ ኣላ፣ ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተፃወርኩም ዝብል ኣሎ ማለት እዩ። ኣብዚኣ ክፀቅጥ ደልየ ኣለኹ ሎም መዓልቲ። ቀሊል ጸቒጥካ በሉኒ ክሳብ ሕጂ። እዚኣ እስከ ውፅለይ ሲና ሓወይ ኣብ ማቴዎስ ወንጌል 22:37። ትፈልጡ ዲኹም? ኣብ 27 መጻሕፍቲ ናይ ሓድሽ ኪዳን ንሓድሕድና ክንፋቐር ተጻሒፉ ኣሎ። ኣብ ክንደይ? ናይ ሓድሽ ኪዳን መጻሕፍቲ ክንደይ? እንታይ እዩ ዘርእየካ እዚ ሕጂ? ብእውነት ግዜ ተዝህሉ ነይሩ ከምዚ ሳምሃው ሱቕ ኢልና ዋላ እንተ ንርእየን ክንደይ ደስ ምበለን። ባዕሉ መልእኽቲ እዩ ማለት እዩ። ኩላቶም በበይኖም እዮም፣ ንዝተፈላለዩ ሰባት እዩ፣ ሓደ ሰብ እውን ኣይኮነን ጽሒፍዎ። ብምሉኦም ግን እንታይ ኢሎም? ካብዚኣ ጀምሩ ማለት እዩ። ኣንበሳ ወደይ ሲና ሓወይ ከምቲ ዝተባሃልናዮ እዩ። ብፍላይ እዚኣ ረእይዋ፣ እታ ኣንበሳ ሲና ከማ እየ ደልያ ዘለኹ፣ ግን ንእሽተይ ናብታ ቅድሚት ክኸይደ። ከማ ብምሉእ ሲና ከውፀልና እዩ፣ ስኡልኩም ረእይዎ ኢኹም፣ እቲ ብምሉእ እቲ መልእኽታት ማለት እዩ። 27 መጻሕፍቲ ብሉይ ኪዳን ከይከና ማለት እዩ፣ ብምሉእ ብዛዕባ ፍቕሪ ተጻሒፉ ኣሎ ማለት እዩ። ሶ ኖርማል ስኡ ኢለ ብቓለይ ክኸዶ ክፍትን እየ፣ ክዝክሮ ፈቲነ ኣለኹ ማለት እዩ። ሕጂ ንኣብነት ኣብ ማቴዎስ 22:37 ካብ ኩላተን ትእዛዝ ተዓብሲ ኣየነይቲ እያ ኢሎም ምስ ሓተትዎ እንታይ ኢልዎም? እታ ቀዳመይቲ ንእግዚኣብሔር ኣምላካ ብምሉእ ልብኻ፣ ብምሉእ ነብስኻ፣ ብምሉእ ሓይልኻ እንታይ ግበሮ? እታ ካልኣይቲ ንኣ ትመስላኽ እንታይ እያ? ንብጻይካ ከም ነብስኻ ኣፍቅሮ እያ። እዚኣ ኣብ ሰለስቲአን ሓንቲ እየን ሓሳብ፣ ኣብ ሉቃስ ከማ እያ፣ ኣብ ማርቆስ ከማ እያ ማለት። ዮሃንስ ፍልይ ዝበለ እንታይ ኢሉ ነይሩ? ንሓድሕድኩም እንተተፋቐርኩም፣ ከምቲ ኣነ ገይረ፣ ከምቲ ኣነ ዘፍቀርኩም ገይርኩም ንሓድሕድኩም እንተተፋቐርኩም፣ በዚ ዓለም እንታይ ክትከውን እያ? ደቂ መዛሙርቲ ምዃንኩም ክትፈልጥ እያ። ወንጌል ዮሃንስ እዚ። ሮሜ፣ ፍቕሪ ብዘይ ግብዝና ትኹን። ሮሜ 12 ካብ 11 ጀሚሩ። ቆሮንጦስ ብዓብዩ ምዕራፍ ሙሉእ ዝወደሉ 13 እንታይ እዩ? ብዛዕባ እንታይ ይዛረብ? ፍቕርን ባህርያታ ፍረታታ ብምሉእ ማለት እዩ። ፍቕሪ ኣለኒ ድዩ የብለይን? ኣነስ እንድዒ ይመስለኒ ከይትብሉ ተጠራጢርኩም ኪዱ ቆሮንጦስ፣ ዘለኩም ዘይብልኩም ክነግረኩም እዩ ባዕሉ ማለት እዩ። ሲምፕሊ 13 ኪዱ ማለት ቸክ ግበርዋ። ፍቕርኻ ቸክ ትገብረላ እያ። ጋራጅ እያ ንሳ፣ ናይ ፍቕሪ ጋራጅ፣ ኣዎ፣ ቸክ ትገብር። ኣብ ቅድሚ ኣምላኽ ዝብለኩም ዘሎ ከመይ ትመስል ፍቕሪ፣ እንታይ ክገብር ኣለኒ? ብምሉእ ብሎ። በቃ ቸክ ጌርካ ትሪኣ፣ በቃ ስካን ትገብረካ የብልካን። ጢት፣ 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 መዓት ጢት፣ ጢት፣ መቸም ኣይሳንን ይኸውን ግን። ቀሊል ኣይኮነን። እዚኣ ስካን እንተጌራትካ ብጣዕሚ ቀላል ኣይኮነን። 13 ረእይዎ ብምሉእ ማለት እዩ። ካብ ኩሉ ቋንቋታት ኣብሊፅዎ፣ ካብ ትንቢት ኣብሊፅዎ፣ ካብ እምነት ኣብሊፅዎ፣ ካብ ንድኻታት ምሃብ ኣብሊፁ፣ ፍቕሪ ካብ ኩሉ ከም ዝዓቢ ነጊሩና። 13። ካልኣይ ቆሮንጦስ ብዛዕባ እቲ ዝተወገዘ ሰብ እሞ ሕልንኡ ከይዓርቡ ጳውሎስ እንታይ ኢሉ? በዚ ፍቱናት እንተኾይንኩም መታን ክርኢ ኢለ እየ። ርአ፣ እዚኣ፣ ኣብዚኣ ሕዘለይ። ብኩሉ ነገር እዙዛት እንተኾይንኩም ፍቱናት ምዃንኩም ምእንቲ ክፈልጥ እዚ ጸሓፍኩልኩም። ስለዚ ኸዓ ፍቕርኹም ክተጽንዕሉ እምዕደኩም ኣለኹ ኢሉ ማለት። ሕልንኡ ከይዓርቦ እቲ ተገኒሑ ዝነበረ ሰብ ማለት እዩ። እንተዘይኮይኑ ብኣ ገይሩ ክኸይድ እዩ። ብኣ ጌርካ ምኻድ ከዓ ዓላማና ኣይኮነን። ሰብ በታ ዘለዋ መንገዲ ከይኸይድ እዩ ብቐደሙ እኮ ካብ ሓጢኣት ትመልሶ። እቱም ሰባት ንስኻ ብኣ ተሰዲድካ ዳ ሓጢኣት ተሰዲዳቶ ነይራ እንደ። ዋ፣ ሰሚዕኹም ዝበልኩም? ካብ መጀመርታ ሲ ኣብ ሓጢኣት ዘሎ ዝቕጻዕን ዝግናሕን ሓጢኣት ብኡ ገይሩ እንታይ ከይገብሮ? ዕዝር ከየብሎ እዩ ማለት እዩ። ንስኻ እውን ዕዝር ተቢልካ፣ ሓጢኣት እውን ዕዝር ተቢልዎ፣ ንስኻ ንሓጢኣት እንታይ ፍልሊ? ኣለኩም ማለት እዩ። ስለዚ ዳትስ ዋይ እንታይ መጽሓፍ ቅዱስ ማለት እዩ። ረእይዎ፣ ብኹሉ ነገር እዙዛት እንተኾይንኩም ፍቱናት ምዃንኩም ምእንቲ ክፈልጥ እዚ ጽሕፈልኩም ኣለኹ። ስለዚ ኸዓ ኢሉ ፍቕርኹም ክተጽንዕሉ እንደገና ማለት እዩ እምዕደኩም ኣለኹ ኢሉ። እዚ እንታይ እዩ? ሸቢብና ካልኣይ ቆሮንቶስ በጺሕና ሕጂ ብዛዕባ ፍቕሪ ጥራይ። ገላትያ ምዕራፍ 5 13 14 ከምዚ ኢሉ። ክጎዩ እያ፣ እታ ጀጋኑ ኣሕዋት እዮም ዘለውኒ። እስኪ ሐጉስኒ። ገላትያ 5 13 14 ወፂኣ ኣላ ድያ? ከምዚ ኢሉ፣ ኣሕዋተየ ንስኻትኩም ንሓርነት ጽዋዓት ኢኹም። ንሓድሕድኩም ብፍቕሪ ተጋዘዙ እምበር ነቲ ሓርነትኩም ሲ ንስጋ ምኽንያት ኣይትግበርዎ። ማለት ኢሉ ኩሉ እቲ ሕጊ ብጻይካ ከም ነብስኻ ኣፍቅራ ብትብል ሓንቲ ቃል እዩ እንታይ ዝኾን ዝፍጸም። ኣበየና ርኢና እዚ? ገላትያ። ኤፌሶን ንባዕሉ፣ ኤፌሶን 4 ሕጂ ዘንብቦ ዘለና ባዕሉ እቲ ክፍሊ ማለት እዩ። ፊልጲ ካብ 1 ኣብ 9 11 ማለት እዩ። እታ ፍቕርኹም ኢሉ ብፍልጠት ብእምነት ብኹሉ ንዓብየት መታን ክትከይድ እምዕደኩም ኣለኹ ዝብል ኣሎ። ክልተ እውን ኣሎ። መሊኡ፣ መሊኡ። እንታይ እየ ክብለኩም ደልየ መሲልኩም? ንምንታይ እየ ኩሉ ክጠቕሶ ዘድልየኒ ዘሎ? 27 መጽሓፍ ብዛዕባ ፍቕሪ ይጽሕፈልካ። ካብዚ ዝዓቢ ነገር፣ ካብዚ ዝዓቢ ስራሕ የብልካን ማለት እዩ። ካብ ምፍቓር ዝዓቢ የብሉን እግዚኣብሔር፣ ካልእ ቢዝነስ የብሉን ማለት እዩ። ደቁ ተፋቒሮም ክርኢ፣ ብሓድነት ክነብሩ ክርኢ፣ ተዘይኮይኑ ካልእ ዋላ ሓንቲ ከም ዘይብሉ 27 ምዕራፍ፣ I mean መጽሓፍ፣ ዝተፈላለዩ ኣገልገልቲ ንዝተፈላለዩ ዓይነት ህዝቢ ማለት እዩ። ሶ ክንከድ ኢና እንዳውፀዎ፣ ንስኹም ናብኡ፣ ንስኹም ምስኦም ከምኡ ግበሩ፣ ኣነ ኸዓ ምስ ገሊኹም ቀጽለ፣ ገሊኹም ናብዚ ቀጽሉ ማለት እዩ። ራእዩ ሕጂ ኣብ ሙሉእ መጽሓፍ ቅዱስ ከምኡ እዩ። ክሳብ ራእይ ዮሃንስ ማለት እዩ። ራእይ ዮሃንስ ናይ መጨረሻ ዝተነቕፈ እቲ ቤተ ክርስቲያን ብዛዕባ እንታይ እዩ? ካብታ ቀዳመይቲ ፍቕርኻ እንታይ ኮንካ ኣሎ? ጎዲልካ ኣለኻ ኢሉ። ናብኣ ተመለስ ኢሉ። ኩሉ ነገር ክትገብር ከለኻ ኣብ ፍቕሪ ኮንካ ክትገብሮ እየ ዝደሊ እምበር ፍቕሪ ገዲፍካ ኩሉ ነገር ክትገብር ኣይኮንኩን ዝደሊ ኢልዎ። ዝገርመኩም ነገር፣ ንሕና ኣብዚ ክነዕርዮ ዘለና እንታይ ኣሎ መሲልኩም? ገላትያ ሓበሻ ድዮም? እንታይ እዮም ገላትያ? ኤሽያውያን እዮም። ኤሽያ እዩ፣ ማይኖር ኤሽያ በሉ ንበሎ። ንምንታይ ኢኹም ዝብለኩም ዘለኹ መሲልኩም? ቆሮንጦስ ከ ኤርትራውያን ድዮም? ኣይኮኑን፣ ግሪኻውያን። ሮሜስ ሮማውያን፣ ሮማውያን። ተፋቐሩ ተባሂሉ ግን እንታይ ኮይኑሎም? ሶ ክሽገሩ ይኽእሉ እዮም ማለት እዩ። ብዛዕባ ፍቕሪ ፌል ክገብሩ ይኽእሉ እዮም ማለት እዩ። ኩሉ ነገር ሓበሻ ጥራይ ዝጋገዩ ዝመስለና እኮ ብዙሓት ኢና ማለት እዩ። ተግባር ናይ ስጋ እዝን እዝን እዩ ኢልዎ ዘሎ ኣብ ገላትያ ምዕራፍ 2 ቁፅሪ 19። ከመይ ጌርና ከም ነንብቦ እንድዒ፣ ተግባር ናይ ሓበሻ እዚ እዩ ዝብል ዘሎ እዩ ጌርና ኢና ነንብቦ ይመስለና ኣነ ክሪኦ እንከለኹ። ሒመት ዘሎ ናብ ሓበሻ፣ ኣብ ስራሕ ከይዱ ስራሑ ዝሓብእ ሓበሻ፣ ዝባላዕ ሓበሻ ኣይኮነን። ንሓበሻ ኣይተፃሓፈን መፅሓፍ ቅዱስ ዘሎ፣ ብሙሉእ ንኻልኦት እዩ። እንታይ ዘርእየካ ዘሎ ሕጂ ማለት እዩ? ስጋ ዘለዎ ኩሉ ብመንፈስ ቅዱስ ተልዩ ፅቡቅ ክገብር እዩ፣ ብስጋ እንተልዩ ከዓ ሕማቕ። ኣለቀ። ልቐቕ ሕጂ ሓበሻ ሎም መዓልቲ ማለት ሎሚ ክትለቅቕ። ንሓበሻ እንታይ ግበሮ? ልቐቆ ይብለካ ኣሎ። ዋ እግዚኣብሔር። ኣይ፣ ኣይ፣ ዋ፣ ኣታ፣ ዋ። ኣታ ፈሪ ናይ እምበር ትንቢት ብእውነት ከምኡ እዩ። ዋዓል። ኖ፣ ኖ፣ ብሓቂ። ንሓበሻ እንታይ ግበሮ? ልቐቆ። ዋ፣ ኩሉ ነገር ንሓበሻ። ውጉር ረኺባ ሓበሻ። ኣብ ቅድሚ ኣምላኽ ሓንቲ መዓልቲ እንታይ ሰሚዐ መሲልኩም? ሰሓቆ ደሓን ወዱ። ግዜ ካባኹም እዩ። ኣነ ዝፈልጦ ጉዳይ የብለይን። ኣነ ፓስተር ትሪኣ ኣላ እዛ ጉዳይ። ንሓበሻ እንታይ ግበርዎ? ልቐቕዎ። ጸለምቲ ኣብ ሬድዮ ክርስትያናት ጸለምቲ ኣሕዋት ብላክ ኣሜሪካን ክዛረቡ ሰሚዐ። ንሕና ጸለምቲ ኩሉ ሰብ ከምኡ ኢለካ ንህዝቡ ኩትኩት እዩ ደብሎ ለካ። ንሕና ጸለምቲ ዘለና ሽግር ኢላትካ። ወንሕና እኮ ናትና ኢልና ሒዝናዮ ጸኒሕና እኮ። ኣነ እኮ ሽዑ እየ ለቒቐ ማለት እዩ። እንታይ ኢላ እስቲ ተዛሪባ? ሓንቲ ጽቡቕ ስራሕ እንተረኺባ ነታ ሓፍታ እንታይ ትገብራን እያ? ኣይትነግራን እያ ኢለን ሰን ጸለምቲ እኮ እየን ዲስከስ ዝገብራ። ወዚ ንሕና ናይ መን እዩ ዝመስለና? ናይ ሓበሻ። ዋይ ምስኪናይ ሓበሻ። ኣነ ሽዑ ዝለቐኩ እየ ዓመተ ምሕረቱ ይነግረኩምን ማለት እዩ። እንታይ ገድሽኒ እየ ዝነግረኩም? ትማሊ ተኾነ እንታይ ይፍለጥ? ዋ። ተሓሲብኩሞ እኮ ብእውነት ሰይጣን እዩ እምበር፣ ሓበሻ ደኣ ስራሕ ስለ ንነጋገር ዶ ኣይኮናን? ኩላትና ታክሲ፣ ኩላትና ትራክ፣ ኩላትና ካምፓኒ ብሓደ ዕጉግ ንብል ደኣ። ካብዚ ንላዕሊ ምንግጋር ኣሎ? ዋዕታ ንገሩኒ በጃኹም። ካብዚ ንላዕሊ ምንግጋር ኣሎ ድዩ? ዳዊተይ፣ ክንደይ ሰብ ሓጊዝካ ኣለኻ? ትራክ ይጅምር እየ ዝበለካ። ካብዚ ንላዕሊ ከማን ብምእካብና እዩ ከማን ክገርሞ ዘሎ። ኣብ ስራሕና ኣታ ሓበሻ ብሓበሻ ጌርካና እዮም ዝብሉና ንዓይ ማለት እዩ። ተሓቢኻና ኣይብሉን፣ ኣይብሉን። ወለከ ሓበሻ እንታይ ግበር? ልቐቕ። በቃ ሓበሻ ከም ሰቡ ሰቡ እዩ። ጽቡቕ ይገብር፣ ሕማቕ ይገብር። ተበርቲዑ ብመንፈስ፣ ፍረ መንፈስ ይገብር። ተደኺሙ ብስጋ፣ ተግባራት ናይ ስጋ ይገብር። ህንዳዊ ከምኡ፣ ቻይና ከምኡ። ሒመትከ? ሒመት ጠቕላላ ኦሪጂና ካብ ዓድና እዩ ዝመስለና። ኣይኮነትን። ኦሪጂና ተዝኾን ኣበይ ንረኽባ ኣለና ንሕና? ንኤርትራ ተጻሒፉ እዚ ኣበይ ረኺብኩሞ? ኣይትሕመዩ ዝብል ኣበይ ተረኺቡ? ኣብ ገላትያ ኣሎ። ዘለዋውያን ኣሎ። ንሓውካ እንታይ ትግበሮ ኢሉ ዘለዋውያን? ኣይትሕመዮ ኢሉ። ንወዲ ህዝብኻ እንታይ ትግበሮ? ኣይትሕመዮ ኢሉ። ኣይትቀየሞ ኻ ኢሉ። ጉዳዩ ናይ ስጋ ጉዳይ እዩ። መጽሓፍ ቅዱስ ከምዚ ኢሉ፣ እቲ ፍረ መንፈስ እዚን እዚን ኢሉ ትፈልጥዎ ኢኹም። እቲ ግብሪ ስጋ ኸዓ እንታይ? ተግባራት ስጋ ኸዓ እንታይ እዩ? እዝን እዚን ኢሉ። እምበር ግብሪ ሓበሻ እዝን እዚን እዩ ኣይበለን። ኣይበለን። ግብሪ ስጋ እዩ። ስጋ ኸዓ፣ ስጋ ዘለዎ ህንዳዊ፣ ስጋ ዘለዎ ቻይና ተልዩ፣ ሆፕፉሊ ይህልዎም፣ ክፈርይዎ እዮም። እዚ እንታይ ክገብርዎ እዮም? ክፈርይዎ እዮም፣ እንተዘይበርቲዖም ማለት። ሶ ብእውነት እየ ዝብለኩም ዘለኹ፣ ከምኡ ይኮነን ማለት እዩ። ግን ሰብ እንታይ ኢኻ ትገብር? ናትካ ህዝቢ ስለ ትፈልጥ፣ ከምቲ ፓስተር እውን ብቐዳማይ ክነግረና ጸንሐ፣ ኮርያውያን ዶ ይፈላለዩ እዮም ዳ ኢልካ ፓስተር? ስጋ ተልይዎም ዳ ይፈላለይዎ። ሶ ሕጂ ኩሉ ነገር ከምኡ እዩ ማለት እዩ። ከምቲ እግዚኣብሔር ንፈርዖን ዝበሎ፣ ኣነ ሎም መዓልቲ እግዚኣብሔር እንታይ ይብለካ ኣሎ ኢልዎ ንፈርዖን? ህዝበይ፣ ናይ ሎም መዓልቲ መልእኽቲ ኣብ ማእኸል ከምዚ ቲፕ እያ፣ ሓበሻ እንታይ ይግበሮ? ልቆቆማ። ሓበሻ እንታይ እዩ? ሰብ እዩ። ከም ሰቡ እንታይ እዩ? ሰብ እዩ። ጽቡቕ ዘለዎ፣ ከም ሰቡ ድማ ሕማቕ ዘለዎ። ሲምፕል። ካብዚ ወጻኢ ኣይኮነን ማለት። ኣይተሰይጥኖ፣ ኣይተመልእኮ፣ መልኣኽ እውን ኣይኮነን። በቃ ሰብ እዩ። እንተበርቲዑ እንታይ ክገብር እዩ? ብመንፈስ ተልዩ ፍረ መንፈስ ክገብር እዩ። ብስጋ እንተልዩ ድማ ማንም ይኹን ማንም፣ ዓብዪ ይኹን ንእሽተይ፣ ሰይ ኣሜን። ተተሰማሚዕኩም እስኪ ኣጣቕዑ ቁሩብ። በቃ ዋ። ኣትሊስት ሎሚ ሓበሻ ኣላቒቐ እንተወሪደ ካብዚ ዝዓቢ ጸጋ የለን ማለት እዩ። ናጻ እንተውፅኤ ሓደ ህዝቢ እግዚኣብሔር ይመስገን ካብ ዝዓቢ ኣገልግሎት የለን ማለት እዩ። ሉክ፣ ፍቕሪ ልዕሊ ኩሉ እዩ። ፍቕሪ እንታይ እዩ? ልዕሊ ኩሉ እዩ። ማእሰር ኩሉ እዩ። ማቹሪቲ ዝበሃል፣ ማቹር ገይሩ እዩ ዝበሃል ክርስትያን ብፍቕሪ ዝመላለስ ክርስትያን እዩ። ብሓድነት ዝመላለስ ክርስትያን እዩ። ብትሕትና ዝመላለስ ክርስትያን እዩ። ክልተ ዕዮ እዩ ዘለና ኣብዚ ምድሪ። ሓደ ብባህሪ ንእግዚኣብሔር እንታይ ምግባር? ምምሳሉ። እቲ ካልእ ኸዓ ዕዮ እንታይ ምግባር? ምፍጻም። ጥቕልል ተቢልኩሞን ክልተ እንተን ስራሕ። ብባህሪ ንእግዚኣብሔር ትመስል፣ ብትእዛዝ እቲ እሱ ዝኣዘዘና ዕዮ ኸ እንታይ ትገብሮ ማለት እዩ? ትፍጽም ኣብዚ ምድሪ ማለት እዩ። እቲ ብባህሪ ምምሳል ንኹላትና ብማዕረ እንታይ ዝገብረና እዩ? ዝምልከተና እዩ። እቲ ዕዮ ግን በበይኑ እዩ። ንዳዊት ዝተዋህቦ ኣሳይመንትን ንፓስተር ዝተዋህቦን በበይኑ እዩ። እንተ ፍቕሪ ግን እቲ ሓደ ፍቕሪ ክፈሪ፣ እቲ ሓደ ግን እምነት ይበሃል ድዩ? ኩላ ፍቕሪ። እቲ እውን እምነትን ፍቕርን እሙንነትን ርእስኻ ምግታእን ኩላትና ኢና ክንገብሮ ዘለና። ብኻልእ ኣዘራርባ ፍረ መንፈስ ኩላትና ኣብ ኩላትና ክህልዉ ዘለዉ ነገራት እዮም። ውህበት መንፈስ ግን መንፈስ ከም ዝዓደለና መጠን በበይኑ እዩ ማለት እዩ። ሰይ ኣሜን። ኣሜን። በቃ ስለዚ ረኣዩ ቅዱሳን፣ ኣነ ብፍላይ ፍቕሪ ዋላ ይወሃበና ደኣ እምበር፣ ዋላ ይወሃበና ደኣ እምበር፣ ክተጥፍኦ ትኽእል ኢኻ፣ ክተዝሕሎ ትኽእል ኢኻ፣ ክትሓድጎ ክትድርብዮ ትኽእል ኢኻ። ኣብ መጽሓፍ ቅዱስ የለን ከምኡ? ካብታ ቀዳመይቲ ፍቕርኻ እንታይ ኮይንካ ኢሉ? ወዲካ ኢሉ። ካብ ፍቕሪ እንታይ ክትገብር ትኽእል ኢኻ? መንፈስ ይወሃበካ፣ መንፈስ እንታይ ክትገብር ትኽእል ኢኻ? ተሓዊ ናይቲ መንፈስ ክተጥፍኦ፣ ክዝሕል፣ ክትዝሕትል ትኽእል ኢኻ ማለት እዩ። ታስ ዋይ እንታይ ኢሉ? ኣንበድብድዎ ኢሉ። እቲ ሓዊ ኣብ መሰውኢ ወርትግ እንታይ ይግበር? ይንደድ። ከቶ እንታይ ይግበር? ኣይጥፋእ ኢሉ። ንኸይጠፍእ እንታይ ይግበሩሉ ነይሮም እቶም ለዋውያን፣ እቶም ካህናት? ሓዊ፣ ኣይ ሚን፣ ዕንጨይቲ እንታይ ይገብርዎ ይውስኹ ነይሮም። ልክዕ ፍቕሪ ኸዓ ከምዚ ነገር እዚ እዩ ማለት እዩ። ዝፈትዋ ጥቕሲ ኣላ ኣብ ቀዳማይ ጴጥሮስ 4:7። ፍቕሪ ኢሉ ብዙሕ ኣበሳ እንታይ ትገብር እያ እሞ? ትኸድን እያ እሞ ልዕሊ ኩሉ ኣብ ማእኸልኩም ሃልሃል እትብል ፍቕሪ እንታይ ትግበርኩም? ትሃልኹም። ፍቕሪ ንፍቕራዊ እንታይ ዓይነት? ጠንባስ ፍቕሪ ደ ኢሉ? ሃልሃል ትብል። ኣላ ድያ የላን ዘይትፍለጥ ማለት እዩ። ሃልሃል ዝበለት ፍቕሪ። ኣቱም ኣሕዋተይ፣ ሓዊ፣ እስኪ ስምዑ፣ ዝተደጎለ ሓዊ እንታይ ይጠቅም? ድሙ ብኡ ይጽጋዕ፣ ከልቢ ብኡ ይጽጋዕ፣ ሙቐት ኢንጆይ ገይርዎ እዩ ዝኸይድ ማለት ሓንቲ ኣይምጽእን። ሃልሃል ዝብል ተልዩ፣ ሃልሃል ዝብል ተልዩ፣ መን ክጽግዖ ይኽእል? ንጸላኢ እንታይ እዩ? ክትጽግዖ ኣይትኽእልን ኢኻ። ንዋናኸ ነገራት የብስለሉ፣ ክንደይ ነገር ይሰርሓሉ ማለት። እንተ ንጸላኢ ኸዓ ብእውነት ኣብዚ ናይ መንፈስ ቅዱስ ሃልሃል ምባል፣ ናይ ፍቕሪ ሃልሃል ምባል እንድሕር ኣሎ፣ ጸላኢ ናብዚ ክጽግዐና ኣይክእልን እዩ ማለት እዩ። ክጽግዐና ኣይክእልን እዩ ማለት እዩ። ናብ ሓዊ ጽጋዕ ዓሻ ድዩ? ክፉእ ጸላኢ እምበር ዓሻ ጸላኢ እኮ የለን እኮ፣ ትፈልጡ እንዲኹም። ናይ ዕሽነት ጸገም ዘይብሉ፣ ገና ካብቲ ኣፍ ደገ ታኸውን ማለት እዩ። ተቓጸልኩ ኢሉ ጥብ ክብል እዩ ማለት እዩ። እንታይ ግን ክኾን ኣለዎ? ክነድድ ኣለዎ ማለት። ብመንፈስ እውን ክትነድድ እዩ ዘለካ፣ ብፍቕሪ እውን ክትነድድ እዩ ዘለካ። እግዚኣብሔር ከምኡ እዩ ዝደሊ ማለት እዩ። ስለዚ ብእውነት ከምቲ ሕግዘና ፈሊጡ እዩ ጴጥሮስ እንታይ ኢሉ? ኣበሳ ኣይተርፍን እዩ ማለት እኮ እዩ። ኣበሳ ምእባስ ኣይተርፍን እዩ እሞ ኢሉ። ቅድሚ እንድሕር ዝሃልሃል ትብል ፍቕሪ እንድሕር ኣላ ግን እንታይ ክትገብሮ እያ? ክትኮድኖ እያ። ክትሓድገሉ እያ። ሕጂ ኣብ ስጋ ኮይንካ ካብ ኣበሳ ናጻ ክትከውን ኣይትኽእልን ኢኻ። ግን ፈውሲ ኣሎ። ብፍቕሪ እንታይ ግበር? ንደድ። ናይ ሓውካ ኣበሳ እንታይ ክኸውን እዩ? ንእሽተይ ኮይኑ ክረኣየካ እዩ። ተጎዲልካስ ክንዲ እምባ ኮይኑ ክረኣየካ እዩ። ኣብ ህይወትኩም ርኢኹም ትፈልጡ ዶ? ዓብዪ ኣበሳ ክትሓድጉ ዘይትጽገሙሉ እዋናት ኣሎ። ዓብዪ በደል ማለት እዩ። ቀሊል ሕድግ ሕድግ በቃ ሲምፕል ምሕዳግ ንኣኹም ሲ ኖርማል ማለት። እንታይ ኮይኑ ሰብ ዘይሓድግ ትብሉ በቃ። ኣብ ተእሽም ኣብ ኮረሻ ኣብ ላዕሊ ኣብ ጸጋ ተሰቒልኩም ማለት እዩ። ሰብ እንታይ ኮይኑ ዘይሓድግ? ይቕረታ ከመይ ገይሩ ይኸብዶ ሰብ? ፍቕሪ የለን ይብል። ኣብ ካልእ እዩ ዘሎ፣ ኣብኡ ኣሎ። እግዚኣብሔር ይመስገን። ሓደ ሓደ ግዜ ከዓ ክንዲ እዚኣ ትኹን ንእሽተይ ንእሽተይ ነገር ከዓ ጎቦ ኮይና ከዓ ገዛኻ ኮፍ ተብለካ ማለት እዩ፣ ተኾርየካ ማለት እዩ። ጉዳዩ ካብ ጸጋ እንተጎዲልካ ኣብ ጸጋኻ እንተመጺኻ እዩ። ክርስትና ናይ ጸጋ መንገዲ እዩ። ብመንፈስ እዩ። ኩሉ ነገር እንታይ እዩ? ብመንፈስ እዩ። ስለዚ ሓደ ሓደ ግዜ ሰብ ከምዚ ገይሩ ዝሓስብ፣ ኣብ ቤተ ክርስቲያን በዳሊ ጥራይ፣ ተበዳሊ ጥራይ ዝበሃል ሰብ የለን። እንታይ ኢለ? በዳሊ ግሩፕ፣ ተበዳሊ ግሩፕ ዝበሃል የለን። ሶሪ። ሓንቲ መዓልቲ ንስኻ እውን እንታይ ጌርካ ኢኻ? በዲልካ ኢኻ። ኣያ፣ በዲልካ ኢኻ። ቅድሚ ሕጂ ተዘይበደልካ፣ ጽባሕ ክትብድል ኢኻ። ንበልካ ኣለኹን ኣነ መቸም ግን የድሕንካ ግን ኣነ ዝብል ዘለኹ ግን ኣብ ህይወት ኣብ ጉዕዞ ክሳዕ ዘለኻ እንታይ እዩ ዝብል ዘለኹ? ከጋጥመካ እዩ ማለት እዩ። ዋ፣ ኣተራ ኢለይ። ነዞም ቆልዑ። እግዚኣብሔር ይመስገን። ስለዚ እንታይ በቃ በዳሊ ግሩፕ፣ ተበዳሊ ግሩፕ የለን። ኣቴንሽን፣ ኣቴንሽን፣ ኣቴንሽን ኣስቱ። ሓደ ሓደ ግዜ በቃ ሓደ ዝቆስል፣ እቲ ካልእ ዘቁስል ኮይኑ ይነብር። ብራዘር፣ ንስኻ እውን ተቁስል ኢኻ። ክነግረካ፣ ተቁስል ኢኺ። ሓደ ዝሕመ፣ ሓደ ዝሓሚ ኣይኮነን። ተዓጽድዮ ኢኺ ንስኺ እውን። ይዓጽድ እዩ፣ ኩሉ ሰብ እዩ ዝዓጽድ። ብጸጋ፣ ካብ ጸጋ እንተጎዲልካ፣ ኩላትካ ላማ ኢኻ። ምንም የብልካን፣ ተስፋ የብልካን። ማንም ይኹን ማንም ካብ ጸጋ ዝጎደለ እንታይ እዩ? ክሓሚ ይኽእል። በቃ ዝሕመዩ ጥራይ ዘለዉ፣ ዝሓሚ ጥራይ ዘለዉ። ከምኡ ዝበሃል የለን። ዋ፣ ኣብ ርእስና እንታይ ክንገብሮ የብልናን፣ ክንዕሽዎ የብልናን፣ ክነጽድቆ የብልናን፣ ኣብ ዘይከውን ነገር ማለት እዩ። ትብድል፣ ትብደል፣ ህይወት ከምኡ እዩ። መጽሓፍ ቅዱስ ግን መድሃኒት ከምዚ ኢሉ፣ ኣነ ኣይትበዳደሉ ተዝብልስ፣ ጥራይ ኢሉ ሱቕ እንተዝብል፣ ኣብ እስር ተዘብለና ሳይ ምኾንና እየ ዝብል ኣነ። ቆሎሴ 3:14 ኣውጸለይ ሲነ። እቲ ሓደ ኣብቲ ሓደ እንታይ እንተለዎ? ቂር ዘብል ነገር እንተለዎ እንታይ ይግበረሉ ኢሉ? ይቕረ ይበለሉ። ቂር ዘብል ኣይትፍጠር ተትበሃል እንታይ ምኾንካ? ዓቕልኻ ምጸበበካ። እንታይ ትኾን ማለት እዩ? መስተንፈሲ ሂቡካ ሰብ ስለ ዝኾነ፣ ሰብ ስለ ዝኾንና ማለት። ረእይዎ። እምበኣርሲ ከም ሕሩያት ኣምላኽ ቅዱሳንን ፍቑራትን ኮንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ እንታይ ግበሩ? ልበሱ። ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ፣ እዚኣ እየ ደልየ፣ ክሲ እንተሎ፣ ሳፕራይዝ ኣይኮነን ጳውሎስ። ከጋጥም ይኽእል እዩ። ክሲ እንተሎ ክህልዎ ስለ ዝኽእል እዩ ማለት እዩ። ክሲ እንተሎ እንታይ ይግበር ኢሉ? ይቕረ ተባሃሉ። ሰብ እዩ። እዚ ገዛ ናይ መን እዩ? ናይ ሰብ ጉባኤ እዩ። ግን በዚ ዘለኹም ናይ መላእኽቲ ጉባኤ ኢኹም ትመስሉ። ኣነ ናብዞም ሰብ ክኸይድ ማለት እዩ። ዳዊቶም እዚ ጉባኤ እዚ ናይ ምንታይ ጉባኤ? ናይ ሰብ፣ ናይ ሰብ፣ ሰብ እዩ ኣብዚ ዘሎ። ብሓቂ ዝብለኩም ዘለኹ ናይ መላእኽቲ ጉባኤ ኣይኮነን። ሎሚ እንተዘይበደልካ ሓደ መዓልቲ በዲልካ ነርካ ትኸውን። ሎሚ እንተዘይጎዳእካ ሓደ መዓልቲ ጎዲእካ ነርካ ትኸውን። ትጉዳእ ህይወት እዩ እዚ። እዚ እንታይ እዩ? ህይወት እዩ። ከም ዝበርታዕካዮ እዩ ማለት እዩ። ብመንፈስ እንድሕር ጎልቢትካ እዚ ኩሉ ነገር ኣውቶማቲካሊ ግጥም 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 ክብል እዩ። ብስጋ እንተኮይንካ ከዓ ገላትያ 15:19 ኩለን ሆፕፉሊ ኩለን ብሓንሳብ ኣይተብለን እንትኸውን ግን ኣትሊስት ማለት እዩ ሓደ ሓደ ግን ክረኣየካ እዩ። ጥርጥር ኢሉ ክረኣየካ እዩ ማለት እዩ። ኩሉ እኳ ሓደ ኣይከውንን፣ ወራርዲ ኣይከውንን። እንታይ ተረዳዲእና ሕጂ? ኣነ ድሕሪ ሕጂ እኮ ፓስተር ካብዚ ንላዕሊ እንተሰበኩ እንታይ ተርፈኒ ድዩ? ዋላ ሓንቲ ኣይተርፈኒ። እንታይ ኢለ? በዳልን ሓደ በይኑ ዝብድል ግሩፕ ዝብደል በቃ ናይስ ሚስኪን ንስኻ በቃ ኩሉ ግዜ ሰብ ዝጎደካ ጥራይ እምበር ጎዲእኻ ዘይትፈልጥ። ኣይውሽ እንተዝህሉ ኩሉ መዓልቲ ዘፍቅር ሰብ ግን ኣፍቂርዎ ዘይፈልጥ ሰብ የለን። ከምኡ ዝበሃል የለን። ኣብ መፅሓፍ ቅዱስ ከምኡ ገይሩ ኣየቐምጦን እዩ ንሰብ። ፍረ መንፈስ እዚ እዩ፣ ግብሪ ስጋ ኸዓ እዚ እዩ። እንተ በርቲዕኻ እዚ ትፈሪ፣ ተደኺምካ ኸዓ እዚ ትፈሪ። ህንዳዊ ኹን ኤርትራዊ ኹን ኢትዮጵያዊ ኹን ማለት ብማዕረ ስጋ እንተሊካ በቃ በበይኑ ስጋ የለን። ካብታ ሓንቲ ግዜ ሓመድ ተሰርሐት ሓንቲ ዓይነት ሓመድ እያ ዘላትና። ክንደይ ዓይነት ሓመድ ጎይታ ከቀናብሮ እንከሎ ክንደይ ዓይነት ሓመድ እዩ? በቃ ንሳ እያ፣ ንሳ እያ ኩሉ ሰብ ዘላ ማለት እዩ። ታስዋ እያ ሓደ ዓይነት ትፈሪ ዘላ ማለት እዩ። መንፈስ ከዓ ሓደ እዩ። ተበርቲዕኻ ከዓ ሓደ ዓይነት ነገር እንታይ ትገብር? ትገብር ማለት እዩ። ምክንያቱ መንፈስ እንታይ እዩ? ሓደ እዩ። ሕጂ እንታይ እዩ ዝጠቕመና እዚ መሲልኩም? ከምዚ ተጸበይቲ ፍቕሪ ኣይንኹን። ገሊኹም ፍቕሪ ተጸበዩ ትመስሉ ተባሃልኩም ትመስሉ። ኩሉ ሰብ ከፍቅረኩም ትጽበዩ እንድሕር ኣለኹም ሕጂ ከምኡ ዝበሃል ነገር የለን። ኣፍቅርኻ ተባሂልካ እምበር ተፈቓር ኣይተባሃልካን ማለት እዩ። እስኪ እንታይ ኢለ? ከፍቅሩኻ እዮም ተጸበ ተባሂሉ። ኣፍቅር ማለት ንነፍሲ ወከፍ ሰብ ዝምልከቶ እዩ ማለት እዩ። ንሰላም ድለያ እንታይ ግበራኻ? ሰዓባ እውን ክትከደካ እንተኢላ ማለት እዩ። ንዕዳ ኢልካ እንታይ ትገብራ? ሕዝ ተብላ ማለት እዩ። ሰብ ረጊጹ እኳ በዚ ክሓልፍ ተኢሉ ዋላ ከይፈለጠ ብድሕሪት ከምዚ ጌርካ ንቕድሚት ተምጽኦ ማለት እዩ። ናይ ደሓን ዲኹም ጎይታና በዚ ትሓልፉ ኣለኹም ኣይረኣኹምን እንዲኹም? ክንዲ ቆልቋል ዝኾኑ ወድስ እንታይ ትገብሩ? ሲምፕል ማለት እዩ። ኣቕልል ኣብሎ ህይወት፣ ኣቕልሎ፣ ኣቕልሎ። ብንጎ እንከሎ ኣቕልሎ፣ ከይተኾመረ እንከሎ ማለት እዩ። ደሓር ከረን ኮይኑ ከይኣብየካ ማለት እዩ። ነንእሽተይ እንከሎ ውዲ ውዲ ኣብሎ። ድሕር ተኣኪቡ ከቢድ እዩ። ነግረኩም ኣለኹ። በቃ እንታይ ጭንቀቱ? ክሳብ ዝእከብ ቀዳማይ ረጊጹ ንኸይዱ፣ ሎሚ እውን ደጊሙ። እሞ እታ ቀዳመይቲ መዓልቲ ኣድሕኖ፣ እንታይ ሰለስተ መዓልቲ ትጽበ? እታ ሓንቲ ትውዳእ እኮ ሳልሰይቲ ይሞሰካ ነርካ እኮ። ሰለስተ ይምበጽሓን ሙ ተወዳእ ነይሩ። ትጽበ እንዲኻ ዘለኻ። እንታይ ደኣ ክጽብጸብ እዩ እምበር፣ ጽበ ሰብ ደኣ ይጽብጸበሉ እምበር። ይጽፍጸፍ። እንታይ ደኣ ክገብር? ሲምፕል ህይወት ዘይምክባዱ። በቃ ከይረኣየኒ እዩ ዝኸውን። ብጽቡቕ ሕልና ምርኣይ፣ ብሰናይ ሕልና ምርኣይ ማለት። ሓደ እንተኾነ ንኣኻ ጥዕና እዩ። በቃ ዋ ሰብ ጥዑይ ተዘይሓሰበ ንስኻ ጥዑይ ሕሰብ፣ እንታይ ገዲሽካ ትሓምም? ንኣኻ እውን እኮ ሂልዝ እኳ እዩ። ብሳይነስ እውን ካብ ጋስትራይት እንታይ ይገብር ተባሂሉ? የድሕን ተባሂሉ። ብኩሉ እዩ። እግዚኣብሔር መቸም ብኩሉ ዝጠቅም ነገር እዩ ዝገብር። ንጋስትራይትካ እውን ጽቡቕ ኣይኮነን። ከይትሓምም ማለት እዩ። እንታይ ገዲሽካ? ዝበዝሕ ሰብ ጋስትራይት ዝስቀ ኣሎ። እንድዒ እንታይ ከም ዝኾነ ኣነ ይጽናዕኹም። ኣይፈለጥኩን። እንታይ ምዃኑ ኣይፈለጥኩን። ገለ ሰብ እንጀራ ኣይኮነን ዘሕምሞ፣ ቂምታ እዩ ዘሕምሞ። ዓደስ ኣይኮነን፣ ወሪድዎ ዓደስ። ብእውነት እየ ዝብለኩም፣ ጸባ ሰቲኻ እውን ክትሓምም እንድሕር ኣብዚ ክንዲ ገለ ሰብ ሒዝካ እንድሕር ኣለኻ፣ ሰብ እኮ ከቢድ ኣይሓቅቕን እዩ ሰብ። ዋ፣ ክንዲ ገለ ሰብ ኣብዚ ኣቐሚጥካ ከመይ ገይሩ ክሓቅቕ? ዋ፣ እንጀራ ኣይድሓቅቕ እምበር ሰብ ዝኣክል ሒዝካ ከመይ ጌርካ ታሽቆትካ? ሰብ ዘሕቅቕ ታሽሙ ኣሲድ የብሉን እግዚኣብሔር። ንሰብ ክትለቆ ጥራይ ክተውፅኦ ጥራይ ዘለካ ካብ ልብኻ ማለት እዩ። ሰብ ካብዚ እንታይ ክኾን ዘሎ? ኣቐምጦ ኣይተባሃልካን። መንፈስ ጥራይ ክሓድር ዘሎ፣ እዚ ሰብ ኣይኮነን ክሓድር ዘሎ። ዋ፣ ክሓቅቕ ትጽበዮ ሰብ ኣይሓቅቕን፣ ኣውፅኣዮ፣ ኣውፅኢኻ ተባሂልካ። ይቕረ በል፣ release him. Let him go. ንጥዕናኻ፣ ብጥዕና ክንረድአኩም ሎማዓንቲ። ዋላ ንዓይ እቲ ትምህርቲ ዝፃወት ዘለኹ እምበር። ዋ፣ ብእውነት እንታይ ገዲፍና ንሓምም? ዋ። ድሓር ከዓ ሰብ እንተበደለ እንተበደለሲ፣ ሰብ ተበደለ ካብቲ ንሕና ንኣምላኽ ዝበደልናዮ ዕድመና ሙሉእ ዶ ይብድለካ እዩ? ንኣና እኮ ሰብ እናተቃየረ እዩ ዝብድለና። እግዚኣብሔር እኮ እናተቃየርና ኮይና ንብድሎ። ሓደ ሰብ ኩሉ ግዜ ዝብድሎ። ማለት ኣነ ጥራይ ዝብድሎ። 36 ዓመት ኣታ ነጊረኩም ዕድመ። ግን ደሓን በቃ 36 ይኹን፣ ዋላ ሓንቲ ጸገም ኣይብሉን። ሶሪ። ግን እንታይ ከ፣ እንታይ ተሪፉኒ ድዩ? ኣነ ዓዲ ኣትየ እንደ እንታይ ዋላ ሓንቲ እኮ እግዚኣብሔር ይመስገን። 36 ዓመት ኻ ላሕ ተብሎን እግዚኣብሔር። ሓደ ዓይነት ሰብ ኣይትቕየረሉን። ንሳቢ ግን ኣነ ጥራይ 36 ዓመት ላሕ ከብላ ኣበይ ተራኺብና? ይቀያየረልካ እዩ። እግዚኣብሔር ንኹላትና ከምዚ ገይሩ ይጾረና ማለት። ክንድዚ ዓመታት ይጾረና ማለት። ብእውነት እየ ዝብለኩም ዘለኹ። ከይተቐየርና በቃ ላሕ። እስራኤል እንታይ ገበረኒ ኢሉ? ላሕ ኣበለኒ ኢሉ። ዋ፣ ዝብድለካ ሰብ እኮ ይቀየረልካ እንከሎ ጽቡቕ። እግዚኣብሔር ኣይቀየረሉን። ሓደ ሰብ እዩ በቃ። ክንድዚ ዓመት ጸይሩና ማለት እዩ። ስለዚ ከምኡ ኢና። ኣምላኽ ስለ ዘፍቀረና ንሕና ኸ እንታይ ንገብር ኢና ኢሉ? ነፍቅር ኢና ኢሉ። ዝገርመኩም ነገር ቀዳማይ ዮሃንስ 4:16 መውፅዋ ብጣዕሚ ክገርመኩም እዩ ኣብኡ ዘሎ ነገር ማለት እዩ። እናወዳእኹ እየ። መቸም ስዒብኩም ከይተምሃርኩም ክትተርፉ ተኾይንኩም ኣነ ዝፈልጦ ጉዳይ የብለይን፣ ግን ኣይትገብርዎን። ከምኡ ኸ ኣይኮነን። ቀዳማይ ዮሃንስ፣ ሲና ሓወይ፣ ቀዳማይ ዮሃንስ 4:16 ኣብኡ ዘሎ ቃል ክገርመኩም እዩ። መቸም እግዚኣብሔር ክንደይ እዩ እግዚኣብሔር ኣብኡ ክነብር፣ ኣብ ህይወቱ ክነብር፣ ኣብ ማእከሉ ክመጽእ ዝደሊ ሰብ? ንዓ ክነግረኩም እየ እግዚኣብሔር ኣበይ ከም ዝነብር መጽሓፍ ቅዱስ ማለት ኣነ ሉክ ንሕና እውን ኢሉ ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣለና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር። ንሱ ኣምላኽ እውን ኣብኡ። እዚ ኩሉ ጻዕሪ ንምንታይ ድና? ንዓ፣ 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 ውረድ፣ ውረድ፣ ፍረድ። እዚ ኩሉ ንምንታይ? እግዚኣብሔር ናባኻ ኣበይ ከም ዘሎ ቦታ ሎሚ ይሕብረካ ኣሎ ዮሃንስ። እቲ ኣብ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ እውን ኣብኡ። ጻዕሪ የብሉን። ፍቕሪ ዝተመልአ ልቢ ካብ ጻዕሪ እንታይ እዩ? ናጻ እዩ። ጭጭጭ የለ፣ ቼክ ኢንጂን የለ፣ ዋላ ላይት የለ፣ ገለ የለ። ብፍቕሪ እንድሕር ኣለኻ ሸተት እዩ፣ ሃይወይ እዩ በቃ። ካብ ፍቕሪ ጎዲልካ ጹም፣ ጸሊ፣ ተለሓጸጽ፣ ምንም ክተምጽእ ኣይትኽእልና። ጭጭ ካብ ምባል ክትዕርፍ ኣይትኽእልና። እዛ ልቢ እዚኣ ጭጭ ምልክት ኣላ። ሳይን ኣብኣ ኣላ፣ ቼክ ኢንጂን ኮፍ። ኣዕርያ እታ ፍቕሪ፣ ኣዕርያ፣ ኣዕርያ፣ ይቕረ በል። ብጸሎት ክትኮ ዋይ ኣይከኣል። ክትኮ ኣይትኽእልና፣ ኣይትካእን እዩ። ፍቕሪ ብምንታይ ኣይትካእን? ብጸሎት ሓይሊ ትረኽበሉ ደኣ እምበር ክትኮ ኣይትኽእልን። ተኪ ኣይኮነን ፍቕሪ፣ ኣይትካእን ማለት እየ። ስለዚ እቲ ፍቕሪ ዝነብር ኣምላኽ ኣብኡ ይነብር። ያ፣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ስለዚ ፍቕሪ ብሓድነት ኣብ ምዕባይ እንታይ እያ? ዓይነተኛ ነገር እያ ማለት እዩ። ፍልይቲ ቀመም እያ ማለት እዩ። እዚ ኩሉ ምንጪ ፍቕሪ እግዚኣብሔር እዩ። ንሕና ምስ እግዚኣብሔር ክንላገብ እንከለና ፍቕሪ ብኸምኡ እንታይ ዝኾን ብኣና ይውሕዝ ማለት እዩ። ሶ ኩሉ ነገር በብሓደ ክንደልዮ ኣይኮናን። ነቲ ምንጪ ዝኾነ ኣምላኽ እንታይ ክንኮና? ኣብቲ ጉንዲ እንታይ ክንገብር ኢና ማለት እዩ? ክንጠብቕ ኢና። ካብቲ ጉንዲ ከዓ ፍለው ክገብር እዩ ፍቕሪ ማለት እዩ። ሕድገት ፍለው ክገብር እዩ፣ ኤቭሪቲንግ ብኡ ፍለው ክገብር እዩ ማለት እዩ። ሶ እቲ ዝዓበየ ነገር እንታይ መሲልኩም? ፍቕሪ ኣምላኽ ካባና ክፈስስ ተኾይኑ ንሕና ምስቲ ምንጪ ፍቕሪ ዝኾነ ኣምላኽ እንታይ ክንገብር ኣለና? ክንጽጋዕ ኣለና ማለት። በእጋርና ደው ንበል፣ ክንጽሊ ኢና። ራእዩ ኣብ ጸሎት ሲ፣ ኣብ ጸሎት ብመንፈስ ክትንከፉ እንከለኹም ከመይ ንተሓቋቆፍ ንሕድሕድና? ደሓን ዋላ ዓይኖም ክፈትዎ እጅኹም ጸገም የለን፣ ክቕጽሎ ስለ ዝኾንኩ ንእሽተይ። ከመይ ንተሓቋቆፍ? ከመይ ደስ ይብለና? ኢንጆይ ንገብሮ ማለት እዩ። ኣብዚ ዕሊልናስ፣ ኣብ ደገ ዕሊልናስ፣ ንዑ ውፁ ገዛ ክንዓጹ ክሳዕ ዝበሃል። ብመንፈስ እንተኾይንካ ኩሉ ነገር እንታይ እዩ? ቀሊል እዩ። እስኪ በሉ ምሳይ፣ ብመንፈስ እንተኾይንካ ኩሉ ነገር እንታይ እዩ? ቀሊል እዩ። ሶ ድሕሪ መንፈስ ምጉያይ እዩ። ኩሉ ነገር ከዓ ንኣኻ እንታይ ክገብረካ እዩ? ክጎየካ እዩ ማለት እዩ። በይንኻ ኣይትኽእሉን ኢኻ ማለት እዩ። እንተኸቢድኩም ሎሚ ይቕረታ ክትገብሩ፣ ጎይታ ኣይነው ይቕረ ክንገብር ከም ዘለና እፈልጥ እየ፣ ግን ኣይከኣልኩን፣ ሓይሊ ሃበኒ፣ ጸጋ ሃበኒ እዩ ዝበሃል ማለት እዩ። ጉልበት ሃበኒ፣ ዘመክሕ የብሉን። ኩሉ ሰብ እዩ ዝኸብዶ፣ ግዲ ይብልኩም፣ በይንኹም ኣይኮንኩምን። ግን እንታይ ይግበር? ኣይዕረፍ። እዚ ነገር እዚ ከይዕረፎ እንታይ ክገብር የብሉን ሰብ፣ ክዓርፍ የብሉን። ስለዚ በቃ ይቕረ ምባል ከቢድኒ ኣሎ። ስኻ ኣይከበደካን፣ ግን ኣነ ይቕረ ምባል ከቢድኒ ኣሎ። ስለዚ ርድኣኒ፣ መንፈስ ቅዱስ ልበይ እንታይ ግበሮ? ኣለስልሶ፣ ኣለስልሶ። ኣይከኣልኩን፣ ደሪቐ ኣለኹ፣ ደኺመ ኣለኹ ይበሃል እዩ ማለት እዩ። እግዚኣብሔር ከዓ ይፈትሐካ እዩ ማለት እዩ። ደሊኻ እንዲኻ ፍቓዱ ክትገብር ጸጋ ይበካ፣ ሓይሊ ይበካ ማለት እዩ። ስለዚ ፍቕሪ ዋና ነገር እያ ማለት እዩ። ማቹሪቲ ዝበሃል፣ ዕብየት ዝበሃል፣ ብስለት ዝበሃል ድማ ብሓድነት እንታይ ምግባር? ምምልላስ፣ ብቕረታ ምምልላስ፣ ብፍቕሪ ምምልላስ፣ ንሓድሕድካ ብምክብባር፣ ብምቅብባል ምምልላስ። እዚ እግዚኣብሔር ካብ ሰማይ ደስ ዝብሎ ጥዑም ጨና እዩ። ጥዑም ጨና ንእግዚኣብሔር እዩ። ደስ ዝብሎ፣ ኢንጆይ እዩ ዝገብሮ ማለት እዩ። መልሲ ጸሎት ናይ ጎይታ እዩ እዚ ኩሉ እዚ። እዚ እንታይ እዩ? ናይ ጎይታ መልሲ ጸሎት እዩ። ደስ ኣይብለኩምን ሕጂ ንጎይታ ጸሎት ክትምልሱሉ እንከለኹም? ንሕና ንኣሕዋትና ስለ ነፍቅሮም ካብ ሞት ናብ ህይወት ከም ተሳገርና በዚ እንታይ ንገብር ኣለና? ንፈልጥ ኣለና እዩ። እቲ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ ኣብኡ ይነብር። ኣጆና ነገር ከየዕረፍናዮ ሱቕ ኣይንበል፣ ሱቕ ኢልና ኣይንቐጽል። ብዘይ ፍቕሪ ሱቕ ኢልና ኣይንቐጽል። ኣገልግሎት ይስለጥ ኣይስለጥ፣ ጸጋ ይምጻእ ኣይምጻእ፣ ናይ ፍቕሪ ነገር ከየዕረፍና እንታይ ንግበር? ኣይንቐጽል። ይቕረታኡ ኣብ ዋጋኡ ኣብ መንገዱ ከይብጻሕናዮ፣ ኣብ ቦታኡ ከይብጻሕናዮ ኣይንደቅስ። ክነዕርፎ ይግበአና እዩ። እግዚኣብሔር በዚ እዩ ዝኸብር እሞ ማለት። እግዚኣብሔር ኣምላኽና ነመስግነካ ኣለና። እስኪ ኣእዳውኩም ዘርግሑ እሞ በቃ ንፓስተረይ ክቦ ዕድል። ሎም መዓልቲ እግዚኣብሔር ኣምላኸ ስለ ተዛረብካና ነመስግነካ ኣለና ንበሎ። ስለ ተዛረብካና ተመስገን። ኩሉ ነገር ኣቕሊልካዮ ኢኻ ንስኻ። ከይነኽብዶ ርድኣና ንበሎ። ዘረእኻና ኢና ክንገብር ተጸዊዕና እምበር ሓድሽ ነገር ክንገብር ኣይተጸዋዕናን። ኩሉ ነገር ብኣኻ እዩ ዝኸውን። ኩሉ ብኡ፣ ኩሉ ካብኡ፣ ኩሉ ኸኣ ንዑ እዩ ኢሉ። ጎይታ ተመስገን፣ ክብሪ ኩሉ ንዓኻ ይኹን ብኢየሱስ ስም። ፓስተር ተባረኽ።